እታ ብዘይጭቃን ዕንፀይትን ማይን ሳህነታት ቤተ ክርስቲያን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብዘይ ተደገፈ ዕንፀይቲ ብዘይጭቃን ማይን በሰለስተ እማን ጥራሕ ዝተሃነፀት ቤተ ክርስቲያን ሰሚዕኹም ዶ ትፈልጡ? እዚ ተኣምር እዚ ዝተፈፀመ ሰነ ዒስራ እዩ። ጎይታና ኣምላኽና ኢየሱስ ክርስቶስ ብኢዱ ንኣዲኡ ቅድስት ድንግል ማርያም ቤተ ክርስቲያን ኣብ ኪሳርያ ዝሃነፀሉ መዓልቲ እዩ። መጽሐፈ ስንክሳር ከም ዘምህረና ሰነ ዒስራ ህንፀተ ቤተ ክርስቲያን ተባሂላ ትጽዋዕ። ኣብ ከልቄዶን ሃገር ናይ ቤትና ቅድስት ድንግል ማርያም ቤተ ክርስቲያን ተመስረተት። ነገር ግን እዛ ህንፃ እዚኣ ከም ናይ ሎሚ ሰብ ዝሰርሓ ኣይነበረትን። ብዘይ ምንም ዕንፀይቲ ጭቃን ማይን ዝተሰርሐት ብሰለስተ እማን ጥራሕ ነበረት። ብኢድ ፍቑር ወዳ ጎይታና ኣምላኽና ኢየሱስ ክርስቶስ ዝተሃነፀት እያ። እዚ እዩ እቲ ምስጢር እዚ ቅድስት ቤተ ክርስቲያን እዚ ብሓዊ እንተኾነ ዘይትብላዕ ጸጋን ናይ ድሕነትን ባሕሪ እያ። ታሪኽና ናብ ሰነ 21 ክሰግድ ተሎ ዝያዳ ይምስጥ። ሓደ ኣምላኽ ብዝኾነ ብኣብ ወወልድ መንፈስ ቅዱስ ስም ሰነ 21 ኣብ ዛዕለ እዚኣ ናይ ኣዳምን ዘሩን ድሕነት ዝተፈፀመላ ኣምላኽ ናይ ዘወለደት ናይ ቤትና ቅድስት ድንግል ማርያም ዓብዪ በዓል መዘከርታ ኣብ ዓለም ኩሉ ቤተ ክርስቲያን ዝተሃነፀትሉ መዘከርታ እዩ። ካብ ኩሉ ኣቐዲማ እታ ቤተ ክርስቲያን ኣብ ዘመነ ሃዋርያት ንበይናት ተሃነፀት። እዚ ድማ ቅዱስ ጳውሎስን ቅዱስ በርናባስን ኣብ ኣሕዛብ እናሰበኹ ከለዉ ክብሪ ምስጋና ይብፅሓይ እሞ ጎይታና ኣምላኽና ኢየሱስ ክርስቶስ ሰማኣመኑ። ካብ ናይ ሰባት ገዛ ወፃኢ ዝቕበልሉ ቤተ ክርስቲያን ኣይነበሮምን። ስለዚ ድማ እቶም ህዝቢ ናብ ሊቀ ሃዋርያት ቅዱስ ጴጥሮስን ናብ ኩሎም ሃዋርያትን ስለ ህንፀት ቤተ ክርስቲያን ጉዳይ ብምልማን መልእኽቲ ለኣኹሎም። ክቡራን ንኡዳን ኣቦታትና ቅዱሳን ሃዋርያት ድማ ክብሪ ይብፅሓይ እሞ ብዘይካ ናይ ጎይታና ኣምላኽና ኢየሱስ ክርስቶስ ፍቓድ ምንም ክንሰርሕ ኣይንኽእልን። ነገር ግን ንሰርሖ ስራሕ ክሳብ ዝርድአና ናብ ልዑል እግዚአብሔር እናጸለዩ እናለመኑን ሓደ ሰብኣይ ክጾም ምእንቲ ነቶም ካብ ኣሕዛብ ናብ ሃይማኖት ዝተመለሱ ወገናት ኣዘዝዎም። ብምባል መለስሎም እሞ ከም ዝተባሃልዎ ኣዘዝዎም። ኣብ መወዳእታ እቲ ሰብኣይ ድማ ክብሪ ምስጋና ይብፅሓይ እሞ ናይ ሰማይን ናይ ምድሪ ንጉስ ጎይታና ኣምላኽና ኢየሱስ ክርስቶስ ተገለጸሎም። ንኹሎም ቅዱሳን ሃዋርያት ካብ ዝነበሩ ዓድታት ኩሉ እስካብ ፊልጵስዩስ ብደበና ኣኻኽቦም። ንሳቶም ድማ ቅዱስ ጳውሎስን ቅዱስ በርናባስን ነበሩ። ጎይታና ኣምላኽና ኢየሱስ ክርስቶስ ባረኸሞም። እዛ ዕለት ብኣደይ ብማርያም ስም ኣብ ኣርባዕቲኦም ኩርናዓት ዓለም ኣብያተ ክርስቲያናት ክትሃንፁ ዝፈቐድ ኩላ ዕለት እያ ብምባል ተናገሮም። እዚ ተናጊሩ ካብታ ከተማ ናብ ኣንፈት ምብራቕ ኣውፅኦም። ናይታ ትህነት ቤተ ክርስቲያን ቦታን መሰረታን ወሰነሎም። ንሳቶም ድማ ሓይሊ እግዚአብሔር ነበረ። ናይታ ቅድስት ቤተ ክርስቲያን ህንፃ ክሳብ ዝፍፀም እቶም ኣእማን ኣብ ኣእዳው ቅዱሳን ሃዋርያት ይልምልሙ ነበሩ። ጎይታና ኣምላኽና ኢየሱስ ክርስቶስ ንዋየ ቅድሳታ ኣልባሳታን መሰዊያን ኣዳለወ። ድሕሪ ድማ ጎይታና ኣምላኽና ኢየሱስ ክርስቶስ ክቡር ኣምላካዊ ኢዱ ኣብ ርእሲ ሊቀ ሃዋርያት ቅዱስ ጴጥሮስ ኣንቢሩ ኣብ ኣርባዕቲኡ ማዕዘነ ዓለም ኣሳይሮስ ኢሉ ሾሞ። ሊቀ ጳጳስ ማለት እዩ። ንሓለቓ ሃዋርያት ንጴጥሮስ ካብ ጫፍ ክሳብ ጫፍ ናይ ጳጳሳት ሓለቓ ክኸውን ይግብኦ እናበሉ ሰማያውያን መላእኽትን ምድራውያን ሰባትን ሰለስተ ግዜ ዓዊሎም ተናገሩ። ብምቕፃል ድማ ጎይታና ኣምላኽና ኢየሱስ ክርስቶስ ንቅዱሳን ሃዋርያት ናይ ቁርባን ቅዳሴ ክፍጽሙ ንህዝቢ ቅዱስ ሥጋውን ክቡር ደሙን ክቐብሉ ኣዘዞም። ጎይታና ኣምላኽና ኢየሱስ ክርስቶስ ባዕሉ ቀዲሱ ቅዱስ ሥጋውን ክቡር ደሙን ንቅዱሳን ሃዋርያት ኣቐቢልዎም እዩ። ከምዚ ድማ በሎም ብዛኣ ሎም መዓንቲ እቶም ህዝቢ ናይ ኢዶም ስራሕቲ ከይሰርሑ ኣዘዝዎም። እዚ ታሪኻዊ ፍጻመ ኣብ ወርሒ ሰነ 21 መዓልቲ ዝተፈጸመ እዩ። ድሕሪዚ ጎይታና ኣምላኽና ኢየሱስ ክርስቶስ ካብኣቶም ብዓብዪ ክብሪ ናብ ሰማያት ዓረገ። ካብ ዛዕለ እዚኣ ጀሚሮም ቅዱሳን ኣቦታትና ሃዋርያት ኣብ መላእ ዓለም ኣምላኽ ብዘወለደት መንቤትና ቅድስት ድንግል ማርያም ስም ቤተ ክርስቲያን ዝሃንጹ ኾኑ። ናይ ኣምላኽና እግዚአብሔር ምሕረት ናይ ዲና ቅድስት ድንግል ማርያም በረከት ናይ ቅዱሳን ሃዋርያት ትግሃት ናይ ቤተ ክርስቲያን በረከት ምስ ኩላትና ህዝበ ክርስቲያን ይኹን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።